ሃሎ፣ ሃሎ፣ ሃሎ ቆልዑ ሃሎ፣ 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 ሃሎ ቆልዑ ሃሎ። ሰላም፣ ሰላም፣ ሽዳ፣ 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 ቆልዑ ሽዳ። ሰላም፣ ሰላም፣ ሰላም ቆልዑ ሰላም። ፓፓየ ይፈትወኩም ካብ ልበየ። ሃሎ፣ ሃሎ፣ ሃሎ ቆልዑ ሃሎ፣ ሃሎ፣ ሃሎ። ሰላም ሰላም፣ ኣብ ውሽጥን ኣብ ወጻእን ትርከቡ መላእ ህዝቢ ኤርትራ፣ ብፍላይ ከዓ ዕምበባታት ደቅና፣ በዚ ኣጋጣሚ ኣብ መዋእለ ህጻናት ጂኤስ ኮንና ኢና ምስዞም ዕምበባታት ደቅና ነብዕሎ ዘለና። ንኹሉ ህዝቢ ኤርትራን ንሓይልታት ምክልኻሉን ንመላእ ህዝቢ ዓለም ርሑስ ኣውደ ኣመት፣ ርሑስ ዒድ ኣልኣድሓ ክኾነልና እንዳተተስፈና፣ ምስዚ ኩሉ ሽሻይን ምስዞም ዕምበባታት ደቅናን ናብቲ ስነ ጥበባዊ ይኹን እቲ ሒዝናዮ ዘለና ትሕዝቶ ናብኡ ክነብለኩም ኢና። ተመራማሪ ታሪኽ ኤረይ በዓልቲ ታሪኽ፣ መን ኣሎ ብኣኺ ዝሓንኽ? ኩላህና ኩሩዓት ብኣኺ ሕቡናት፣ ወነንቲ ቅያ፣ ቅያ ናይ ዘመናት፣ መጠረ ቆሓይቶ ታሪኾም ክዝንቶ፣ ክመራመር ባዕለይ ሜተይ ክሓቶ። ማርያም ድዓሪት ምስ ኩሎም ገዳማት ከጽንዖም እየ ባዕለይ። ኣለኒ ሕቶታት። መስጊድ ሰሓባ ኣብ ባጽዕ ዝርከብ፣ ኣዱሊስ ምዙላ እቲ ጥንታዊ ወደብ፣ ጎቦታት ሳሕል፣ ድፍዓት ናይ ናቕፋ፣ ዝዓነወ መስጊድ፣ ታሪኽ ዝጸሓፋ፣ ክዘውር እየ ምሉእ ሃገር፣ ታሪኽ ክስንድ ክመራመር። ክዘውር እየ ምሉእ ሃገር፣ ታሪኽ ክስንድ ክመራመር። የቐንየልና። ዓወት ንሓፋሽ። መጀመርታ ሽመይ ሜክሶን ተመስገን በሃል። ዮሃና ክብሎ ዝደሊ ኸኣ ስድራ ቤተይ፣ የሕዋተይ፣ መሳርሕተይን ንህዝቢ ኤርትራን ዮሃና ክብሎም ደሊ። ርሑስ በዓል ዒድ። መጀመርታ ንስድራ ቤተይ፣ ካብኡ ምቕጻል ንሓይልታት ምክልኻል፣ ሽዑ ብሽም ሃለው ቆልዑ ርሑስ ዒድ ይግበረልኩም። ጎረቤትና ሪማ ኢድሪስ ርሑስ ዒድ ምስ ደቃ ክብላ ደሊ። መጀመርታ ሽመይ ስኒት ተስፋልደት ትበሃል። ቀጺለ ዮሃና ክብል ዝደሊ ኸዓ መጀመርታ ንዝፈጠረኒ ኣምላኽ የመስግን። ቀጺለ ኸዓ ንስድራ ቤተይ፣ ንኣሕዋተይ፣ ንመላእ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ኣብ ውሽጥን ኣብ ደገን ዘለዉ ኤርትራውያን ዮሃና ክብል ይደሊ። ካልኣይ ከኣ ንባባ ተኽለ። ሕራይ፣ ብጣዕሚ ጽቡቕ ደርፊ እንዲኻ ኣስሚዕካና። ተሓጒስኩም ዶ ኩልኹም? ኣጣቕዑ እስከ ሓንሳእ። ፈልጠካ እንዴ፣ ግን ባዕልኻ ሽም ተላለ። ነቢ ሽሻይ። ነቢ ሽሻይ። ኣበይ ኣሎ ሽሻይ? ኣብዚ። ባባኻ ትፈትዎ ኢኻ፣ ሓቀይ? እወ። ካብ መን ደኣ ወሲድካዮ እዚ ኩሉ? ካብ ኣቦይ። ካብ ባባ ኢኻ ወሲድካዮ? እወ። እስከ ገለ በለና ሽሻይ፣ ከመይ እዩ ማለትሲ ምስቲ ዕድሚኡ ስኒ ከምዚ ዓይነት ሙዚቃ ከስምዓና ብንእሽትኡስ ብጣዕሚ ዘሐጉስ እንዲ። እስከ ግለጾ ንወድኻ ከመይ እዩ? እዚ ነቢ እቲ ጻዕሪ ናቱ እዩ። እወ። ንፉዕ እዩ። ኣነ ሕጂ ክራር ክሃርም ከለኹ ርእየኒ፣ ልምምድ ገለ ክገብር ዝኾነ ይርእየ። ኣብ ገዛ ስለ ዝገድፋ እታ ክራር ኩሉ ግዜ ኣላ። ኣልዒሉ ባዕሉ ፈታትና፣ እቲ ናቱ ድሌታት ብዙሕ ኣድሂበሉ። ሕጂ ኣርእየኒ እቲ ተሃራርማ ስለ ዝብለኒ፣ ትደልያ ኢለዮ፣ እወ ደሊ እየ በቃ ኢሉ፣ ንቐጻሊ በቃ ከምዚኣ ጠኒኒ ድብል ምስኣ። ደሓር እቲ ስልኪ ተሃራርምኡ እቲ ኢዱ ገለ ምስ ረኣኽዎ፣ እቲ ስልኪ ተሓዛ ርእየዮ፣ ይቓንየሉ፣ ይሃርማ፣ ገለ መለ ዝኾነ ደርፍታት እንዳጽንዐ ባዕሉ ኣትዮ። ሕጂ ብጣዕሚ ድሌት ዘሎ ይቆልበካ፣ ዋላ ነተን ስልኪ ተሓዘአን ገለ ይቆልብ። እምበር ጽቡቕ ድሌት እዩ ደሎ ናቱ ክስታይ። ሕጂ እቲ ድሌታቱ ምስ ረኣኽዎ ኸዓ ኣነ ኸዓ፣ በቃ ኣጆኻ ቀጽል ኢለ ይሕግዞ ዝኾነ ክስታይ ማለት እዩ። ሕጅስ ኣብ ውላድካ ከምኡ ክሓልፍ እንታይ ይስምዓካ? ወይ ንኻልኦት ከኣ ማለትሲ ከምዚ ኢሎም ንኽኸዱ ደቅና ስኒ እንታይ ሓሳባት ኣለካ ኣብዚ? ኣነ ዝኾነ ቆልዓ ውላድናሲ ናቱ ድሌት ተጽንዖ ኣለካ። ኣጽኒዕኻ ኸዓ ንእሽተይ ተኾይኑ በታ ድሌቱ ክትከዶ ጥራሕ እዩ ዘለካ፣ ተተባብዖ ጥራሕ፣ ናብ ካልእ ኣሉታዊ ነገር ከይከይድ፣ ኣብ ትምህርቲ ጸኒዑ ክኸይድ። ሕጂ ኩሉ ግዜ ከምኡ እየ ድብሎ፣ ንፉዕ እዩ ዋላ ትምህርቲ ከማን ኩሉ ነጥብታቱ 90፣ 100፣ 80 ካብ ታሕትስ ኣይኮነን። ንፉዕ ተማሃራይ እዩ ዋላ ኣብ ትምህርቱ። ራብዓይ ክፍሊ እዩ ደሎ፣ ዕድሚኡ 10 እዩ። ጽቡቕ እንዳኸደ ዝኸይድ ደሎ ቆልዓ እዩ። ሕጂ ኣነ ኸዓ የተባብዖ እየ፣ ዝኾነ ወላዲ ኸዓ ምስ ድሌት ናይቲ ውላዱ ክኸይድ ኣለዎ። ኣብ ጽቡቕ ነገርሲ ስነ ጥበባዊ ድዩ ክኸውን፣ ኣርቲስት ሰኣላይ ድዩ ክኸውን፣ ኩሉ ኣብ ጥበብ ዘሎ ተመርኮሰ እንድሕር ክኣትዮ ኢሉ ተእትዎ። በቲ ናቱ ዓቕምታት ትምህርቱ ኸዓ እንዳበረኸ ክኸይድ እዩ። ኣነ ዝኾነ ወላዲ ዝላቦ ኣነ። ናተይ ከኣ ከምኡ እዩ እቲ ድሌት ናተይ ወሪሱ፣ ናይ ካልእ ወሪሱ ደይኮነሲ፣ እንታይ እያ እታ ድሌቱ ተጽንዖ እሞ፣ ወላዲ ዝኾነ ወላዲ ኸዓ ከምኡ ክገብር ኣለዎ እየ ዝብል ኣነ። ብጣዕሚ ናይ ብሓቂ ጽቡቕ። መጀመርታ ሽመይ የላንዳ ስምኦን ይበሃል። ሰላም ክብሎም ዝደሊ መጀመርታ ነቦይን ነደይን፣ ካብኡ ቀጺለ ኸዓ ኣዝየ ዝፈትዎም ኣሕዋተይ፣ ከምኡ እውን ኣብ ደገ ትርከብ ዓባየይን ኣሞይን፣ ካብኡ ቀጺለ ንሓይልታት ምክልኻል ኤርትራ፣ ንህዝብታት ኤርትራ፣ ካብኡ ኸዓ ንኣቦና ተኽለ፣ ከምኡ እውን ንመሳርሕተይ ሰላም ክብል ዝደሊ። ርሑስ ዒድ። ሽመይ ኦዛን ሃብቶም ይበሃል። ዮሃና ክብሎም ዝደሊ እዚ ንስድራይ፣ ኣብ ዘለዉ መሳርሕተይ፣ ንተኽለ፣ ንምክልኻል ህዝቢ ኤርትራ፣ ኣብ ውሽጥን ኣብ ደገን ዝርከቡ ኤርትራውያን ዮሃና ክብል ይደሊ። ዓጽሚ ሓያል ወኒ ምስክረይ፣ ናይ ትማሊ እዮም ዓቢተይ፣ ካብ ኩሎም ዝያዳ ዓርሲ ኣሕዋተይ፣ ከመይ ኮን ኣሎ መጋድልተይ። ዓጽሚ ሓያል ወኒ ምስክረይ፣ ናይ ትማሊ እዮም ዓቢተይ፣ ካብ ኩሎም ዝያዳ ዓርሲ ኣሕዋተይ፣ ከመይ ኮን ኣሎ መጋድልተይ። ወገን ጸብሐ ስምካ እንተ ዘይጸዊዐ፣ ዘሕለፍናዮ መሪር ኣነ ተረሲዐ፣ ይርገመኒ ኩሉ ዝርአ ዝሰምዐ፣ ሰማይ ዘክርካ ኩሉ ዘይሰሰዐ፣ ቀለብ ድኹማት እዩ ልክዕ ከም ሕዛቲ፣ ዓቢ ቀላይ እዩ ኣብ ሓደ በዓቲ፣ ኣብ ሓደ መዓቲ፣ ጎረሮ ዘተርክስ፣ ጽሙኣት ዘስቲ፣ ዛዕሊ ዘይኣትዎ፣ ጽላል ናይ ክረምቲ። ሰንሰለት፣ ሰንሰለት፣ ሰንሰለቴ፣ ናይ ኢደይ ሰንሰለት፣ ዛዕላገተይ፣ ቃኔሎ ውሳነ፣ ከምልሶ ብዓቕመይ። ንዓኻ እየ ህሉበይ ንዓኻ። ተጋዳላይ ረባዕ ልክዕ ከምታ ስሙ፣ ዛዕሊ ዘይኣትዎ፣ ጽላል ናይ ክረምቲ። መጋድልተይ ኔርካ፣ መዳፍዕቲ ጎኒ፣ ንዓኻ ከይርስዕ፣ ጽዕነት ኣብ ዝባነይ። ሰንሰለት፣ ሰንሰለት፣ ሰንሰለቴ፣ ናይ ኢደይ ሰንሰለት፣ ዛዕላገተይ፣ ቃኔሉ ውሳነ፣ ክምግሶ ብዓቕመይ። ንዓየ ሕሉበይ ንዓኻ። ንዓኻ እየ ሕሉበይ ንዓኻ። ንዓኻ እየ ሕሉበይ ንዓኻ። ንዓኻ እየ ሕሉበይ ንዓኻ። ንዓኻ እየ ሕሉበይ ንዓኻ። ሽመይ ብልምዕት። ነቦይ፣ ነደይ፣ ንሓትነይ፣ ነሞይ፣ ርሑስ በዓል፣ ርሑስ ዒድ ክብሎም ይኽእል። ኤርትራ ምክልኻል ድማ፣ ኤርትራ ምክልኻል ድማ፣ ርሑስ ዒድ። ሕራይ፣ መን እዩ ምሉእ ስምኪ? መጀመርታ ኣነ ስመይ ቤትኤል ሽሻይ ይበሃል። ኣብ ቤት ትምህርቲ ዳሎል እየ ተማሂረ፣ ተማሃሪት ሻምናይ ክፍሊ ድማ እየ። ካብ ምቕጻል ኣብ ቤት ትምህርቲ ጂኤስ እየ ተማሂረ፣ ቀዳማይ ክፍሊ ማለት እዩ። ኣዚላ ክፍሊ፣ ሶሪ። ኣብ ምቕጻል ባዕሉ ሓተኒ፣ ኣነ ድማ ምልሰሉ እየ። ሕጂ ቤቱ ድሌታት ኣለዋ። ብዙሕ ብጣዕሚ ሕጂ ዋላ እቲ ደርፊ ገለ ወይን ኣለዋ እንዲ ቀስ ቀስ ኢላ ትመጾ። ሕጂ እሱ እታ ክራር ስለ ዝኽእል ጽቡቕ ይቕድም ኣሎ። ንሳ ሕጂ ኣብቲ ናይ ቋንቋ ዝኾነ ዓይነት ኣሎ እንተኢሎማ ግበሪ ኢና ንብላ። ሕጂ እዚ ምልክታት ኣብታ ጥቓና ከባቢኦም ዘለዉ ትርእዮም። ሕጂ ኣነ ባባ ምስዞም ናይ ጽሙማን ቋንቋ ምትርጓም ምልክታት ክመሃር እየ ትብለኒ። ድልየት ኣለኪ እወ። ምእተው ኢሎም ንሳቶም ከኣ ንፉዓት እዮም። ከምኡ ወየ መጺኻዮም፣ እንተ መጺኻዮም ጽቡቕ ተቐቢሎም ከምህሩኻ እዮም ደልዩ። እምበርከ ሓደ ንሳ ባዕላ እውን ትገልጽ ትኸውን። ንጽጉማት የሕዋትካ ቋንቋ ክኢልካ ከተረድእ እዩ እቲ ዕላማ። ሕጂ ንሳ ስለ ተሸገር ብእዝኒ ደይኮነት ኣብ ዝኾነ ቦታ ከይዳ ንተጸገሙ የሕዋትና ብምልክት ኣብዚ ኣሸጋሪ ኣሎ። ኣብ ቤት ጽሕፈታት ትኾን ኣብ ካልእ መገዲ ትረኽቦም ምልክት ጥራሕ ኣፎም ደይዛረብ ኣለዉ። ሕጂ ንዕኦም ንምሕጋዝ ክገብር እየ ክኽእል እየ። ክእለትሲ ብጣዕሚ ደረት የብላን፣ ብዙሕ ነገር ስለ ትደሊ ሕራይ ኢለያ ኣትያ ተማሂራ ብሰርቲፊኬት ከኣ መሪቖሞም ማለት እዩ። ሕጂ ቀዳማይ ለበል ወሲዳ ኣላ ኣብኡ፣ ካልኣይ ለበል ከኣ ኣለዎም ክትኣቱ እያ። ዝያዳ እንዳማዕበለቶ ክትከይድ እያ። እሶም ከኣ ብጣዕሚ ይድግፍዋ። ገለ ዝጠፍኣ ምልክታት እውን ከከይዳ እያ ትሓቶም። ስለዚ እቲ ቀንዲ ድሌት ናታ እዩ። ድሌትኪ ተኾይኑ ግበሪ ኢለያ ብኸምዚኣ ትኣትዎ ማለት እዩ። እዚ ጽቡቕ ኣብነት እዩ ናይ ብሓቂ ማለት ደስ ዝብል እዩ። ቀንዲ ከኣ ነዞም ከምዚኦም ዕምባባታት ከኣ ዕድል እንዳሃብና ዝሕገዝ ተሎ እንዳሓገዝና ክንከይድ እየ ዝደሊ ማለት እዩ። ብጣዕሚ ኢና ከኣ ነመስግነካ በዚ ኣጋጣሚ ዒድ ኣልኣድሓ በዚ በዓልና ማለት እዩ ኣብዚ ተኣኪብና ምስ ደቅና ከነዕልል ከለና ብጣዕሚ ደስ እንዳበለና እዩ። ሕራይ ሓውኺ ኔቢብ እዚኣ ክራር ገይሩ ከስምዓና ጸኒሑ። ከመይ ትሕጎሲ ዶ ከምኡ ኣብ ስነ ጥበብ ብምእታው እሱ? እወ ሕጎስ እየ። ኣብ ገዛ ከኣ ስለ ዝርእዮ ኩሉ ግዜ ክራር ክወቅዕ ድሌት ስለ ዘለዎ ከኣ ማለት ክለማመድ ከሎ ብጣዕሚ እየ ዝሕጎስ። ኣብ ከርኢ ከሎ ኣብ ዝተፈላለየ ቦታታት ድማ ሓወይ ብምዃኑስ ማራ እየ ዝሕጎስ። ሕራይ። ስለምንታይ ከምዚ ናይ ማለት ምትርጓም ናይ ጽሙማን ተማሂርኪ? ኣነ መጀመርታ ንቋንቋ ምልክት ክመሃር ከለኹ ንጽሙማን ኣሕዋተይ፣ ኣዕሩኽተይ ኣብ ዝተፈላለየ ቦታታት፣ ኣብ ድኳን፣ ኣብ ሕክምና ክሕግዞምን ከተባብዖምን ስለ ዝደሊ፣ ድሌት ከኣ ስለ ዘለኒ፣ ብኸምኡ እየ ተማሂረ ማለት እዩ ቋንቋ ምልክት። ብጣዕሚ ዘሐጉስ እዩ እሞኒ፣ ኣነ ኸኣ ሕጂ ሓደ ሓደ ሕጂ ዝጸሓፍክወን ኣለዋ እሞ ክነግረኪ እንድየ፣ በዚ ኣጋጣሚ ናይዚ ዒድ እንድዩ፣ እስኺ ትትርጉምለይ። ሕራይ፣ ጸገም የለን። ሕራይ። ዒድ ኣልኣድሓ ኮይኑ ባባ ሳልሕ ህጡር በጊዕ ዓዲጉ። ባባ ሳልሕ ነቲ በጊዕ ምስ ሓረዶ፣ ንስድራ ቤቱ ቁሩብ ስጋ ኣትሪፉ፣ ዝተረፈ ንጽጉማት ዓዲልዎ። ስድራ ቤት ሳልሕ ፈቃራት፣ ፈተውቲ ሰብን ስድራ ቤቶምን እዮም። ትኽ ትንፋስ ዓርኪ ባባ ሳልሕ መሓሪ ግርማጽዮን ይበሃል። ባባ ሳልሕ ኣብ ቀዳማይ ወራር ኣርበጂ ዓጢቑ ግንባር ቡሬ ከቲቱ። ባባ ሳልሕ ብተመልከተለይ ክልተ ታንክታት ኣቃጺሉ። ባባ ሳልሕ ብጾቱ "ተዓወት፣ ተዓወት፣ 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 ኣጆኻ" ኢሎም ስዕም ኣቢሎሞ። ባባ ሳልሕ ምስ ብጾቱ ሃገሩ ምስ ኣውሓሰ፣ ሕጂ ኣብ ሚግሬሽን ይሰርሕ ኣሎ። ባባ ሳልሕ፣ ባባ መሓርን ትኽ ትንፋስ የዕሩኹን ንሃገሮም ከኣ ውፉያትን እዮም። ንብዙሓት ጽጉማት ከምኡ እውን ደቂ ስዉኣት ኣብ ገዝኦም ከይዶም ኣብ ኣውደ ዓመት ይኹን ኣብ ተራ ግዜ ይተሓጋገዙ። ንባባ ሳልሕ፣ ንባባ መሓርን በዚ ኣጋጣሚ ዒድ ኣልኣድሓ ነጣቕዓሎም። ኣጣቕዑላ፣ ብጣዕሚ ንፍዕቲ ኢኺ ናይ ብሓቂ። በዚ ኣጋጣሚ ናይ ዒድ ከኣ ንኹሎም ኣብ ውሽጥን ኣብ ወጻእን ዘሎ እስከ ዮሃና በልዮም። ሕራይ፣ ብመጀመርታ ንኹሉ ህዝቢ ኤርትራ እንኳዕ ናብዚ በዓል እዚ ኣብጽዓኩም ክብል እደሊ። ብምቕጻል ንኹሉ ኣመንቲ ምስልምና ኣብ ጎረባብተይ ዘለዋ ይኹና መሓዙተይ ኣብ ቤት ትምህርቲ ዘለዋ ንኹለን እንኳዕ ናብዚ ኣብጽሓክን ክብለን እደሊ ማለት እዩ። ካልእ ንኹሎም ስድራ ቤተይ ኣብ ጎነይ ዘላ ሪማ ትበሃል ማለት እዩ። ልክዕ ከም ኣደይ ማለት እዩ። ንዓኣ እንኳዕ ኣብዚ ኣብጽሓኪ ክብላ ደሊ። ቀጺለ ንኹሉ ህዝቢ ኤርትራ ክብል ደሊ ማለት እዩ። ብጣዕሚ ንፍዕቲ ኢኺ ናይ ብሓቂ። በዚ ኣጋጣሚ እዚ ከኣኒ ነጠቓላ እሞ ንስኻትኩም ከኣ ከምኣ ክትመሃሩ ኣለኩም። ሕራይ ክትመሃሩ እንዲኹም። ንኹሎም ኤርትራውያን ኣብ ውሽጥን ኣብ ደገን ዘሎ ዝያዳ ንሓይልታት ምክልኻልና ዮሃና። ነዞም ዕምባባታት ደቅና ኩሎም ካብ ታሕቲ ስጋብ ላዕሊ እዚ ዒድ እዚ ርሑስ ክኾነልና፣ ብጽቡቕ ክሓልፈልና፣ ንዝመጽእ ጽቡቕ ኣጋጣሚታት ከምዚ እንዳገበርና ከነብዕሎ ከኣኒ ዮሃና፣ እንኳዕ ኣብቅዓና፣ ርሑስ ዒድ ይብል። ደቅና ጻዕዳ ልቦም፣ ሰናይ ዝሕጉሶም፣ ጸጽቡቑ ባህጎም። ኣብታ ኣጋ ምሸት ስድራ ተኣኪባ ዕላል ምስ ጀመረት፣ እስከ ወለዲ ሕቶ ነቕርበሎም። ዒድ ይመጽእ ኣሎ፣ ኣውደ ዓመት ይመጽእ ኣሎ፣ እንታይ ኢኹም ትደልዩ ኢልና ንወከሶም። ስምዕዎ ድልየቶም ብልዙብ ቃላቶም፣ እንታይ እዮም ክብሉና እስከ ንስማዓዮም። እቲ ቦኽሪ በለ በጊዕ ዓድጉልና፣ እታ ምንኣሱ በለት ክዳን ክደኑና። እቶም ዝተረፉ ገለ ቶርታ፣ ገለ ሕምባሻ፣ ገለ ብሽኮቲ፣ ገለ ፋንታ ኮላ፣ ገለ ሌካ ሌካ፣ ገለ ካራሜላ ምስ በሉ፣ ሓንሳእ፣ ሓንሳእ ዞም ደቀይ፣ በለት ኣደ ተቐቢላ። ንበዓል ቤታ፣ ኣሚነይ ትሰምዖም ደለኻ? ነዚ ኹሉ ጠለብ ትሽፍኖ ዲኻ? በለቶ እናርኣየት ፍሽኽታ። ኣቦ ተቐቢሉ፣ እሂናይ ደኣ ንደቀይ ዘይኮነ ንመን ክኾነኒ? ዓቕመይ ክገብር'የ ብዝከኣለኒ። ደቀይ መዓረይ፣ ትኹርዩ ዲኹም እንተጎዲሉኒ? ምስ በሎም፣ ደቁ ተቐቢሎም፣ ባባ ኣይትሰከፍ፣ ዘለካ ተወከፍ፣ ዋላ ኪሎ ስጋ ጌርና ንተሓጎስ። ትርጉም ዒድ፣ ትርጉም ኣውደ ዓመት፣ ስድራ ተኣኪባ ዘለና ንቋደስ። ብልዒ ሓላፋዩ ክዳን በላያዩ፣ ደው ጥራይ በሉልና፣ ስኒት ፍቕሪ ሓጎስ እዩ መግብና፣ ዋላ ማይ ሰቲና ምስ በሉ፣ ኣደ ተሓጒሳ ስዕም ኣበለቶም ደቃ ሰስሒባ፣ ዕልል ደኣ በለት ነቲ ሕሳስ ልደ ኣብ ሕቑፋ ቀርቂራ። ኣቦ ተሓቢኑ ምርቕ ደኣ ኣበሎም ደቁ ሰስዒሙ፣ ዝረገጽኩሞ ለምለም፣ ዝጸሓፍኩሞ ቀለም፣ እሾኽ ኣይጋእኩም፣ ሓሳብ ልብኹም የስምረልኩም ኢሉ መረቖም ይበሃል። ኩሎም ስድራ ቤታት ኤርትራ ኸኣ ልክዕ ከምዛ ስድራ እዚኣ እዮም። ርሑስ ዒድ ኣልኣድሓ ይግበረልና። ሽመይ ሲፎራ ተስፋኣለም ይበሃል። ዮሃና ክብሎም ዝደሊ ኸኣ መጀመርታ ንስድራ ቤተይ፣ ካብኡ ዝቐጸለ ንተኽለ፣ ድሕሪኡ ኸኣ በዚ ዘለዉ ኩሎም መሳርሕተይ፣ ንኩሉ ህዝቢ ኤርትራ፣ ንኣመንቲ ምስልምና ዮሃና ክብሎም ይደሊ። ሽመይ ሙኒር ዮሱፍ ይበሃል። ሰላም ክብሎ፣ ዮሃና ክብሎ ዝደሊ ኸኣ ንመላእ ህዝቢ ኤርትራ፣ ቀንዲ ኸኣ ንመምህር ጀማል። መጀመርታ ስመይ ሪም ተኽለ ይበሃል። ርሑስ ዒድ ክብሎም ዝደሊ ድማኒ ነቦይን ነደይን፣ ብምልኦም ኣብዚ ዘለዉ መሳርሕተይን፣ ነሞይ፣ ንዓባየይ፣ ንሓይልታት ምክልኻል ኤሪትራ፣ ንኣመንቲ ምስልምናን፣ ንፕረዚደንት ኢሳያስ ኣፈወርቅን ርሑስ ዒድ ክብሎም ይፈቱ። ማሰ፣ ማሰ፣ ማሰ። ሰዶ፣ ሰዶ፣ ሰዶ። ኣንታ ነዞም ተጋድሎ ክገብረሎም ናቶም፣ ኣንታ ነዞም ተጋድሎ ክገብረሎም ናቶም። ፈተውቲ መሬቶም፣ ኣፍቀርቲ ሰላሞም፣ ቃሎም ዘይዓጸፉ፣ ሓቂ እዩ ዝማእከሎም። ንእስነቶም ዝተበልዖም ምእንቲ ወገኖም፣ ህይወቶም ዘወፊ ከይበቐቑ ሃገሮም። ኣንታ ነዞም ማሰ ክገብረሎም ናቶም፣ ኣንታ ነዞም ማሰ ክገብረሎም ናቶም። ኣኽሪዖሚኒ ስዒቦም ኣሰር ኣያታቶም፣ ፍቕሪ ዝተነጽፉ፣ ፍቕሪ ዝተርኣሶም፣ ኣካሎም ዝሰንከሉ በጃ ህዝቦም፣ ማእገር እንድዮም፣ ማእገር ሃገሮም። እወ ማእገር እንድዮም፣ ማእገር ሃገሮም። የቐንየለይ፣ ዓወት ንሓፋሽ። መጀመርታ ነዚ ዕድል ንምሃብኩም ኣዝየ የመስግነኩም። መጀመርታ ሽመይ ናኣሚ ዮናስ ይበሃል። ርሑስ ዒድ ኣልኣድሓ ክብሎም ዝደሊ መላእ መሳርሕተይን ንስድራ ቤተይን ዝፈትዎም ኣሕዋተይ ኣብ ውሽጥን ኣብ ደገን ዘለዉ ኤርትራ ኣመንቲ ምስልምና ሓትነታተይን ኣባሓጎታተይን ኣሞታተይን ዒድ ኣልኣድሓ ክብሎም ይደሊ። ንኢሳያስ ኣፈወርቂ ከዓኒ ዒድ ኣልኣድሓ ክብሎ ይደሊ። ንተኽለ ከዓኒ ዒድ ኣልኣድሓ ክብሎ ይደሊ። ሕራይ ብእምነት ወደይ። ብእምነት መን ኢኻ እሞ ሽምካ? ብእምነት መን? ባባኻ መን ሽሙ? ዘምህረት። ዘምህረት። ንባባ ዘምህረት ትፈትዎ ዶ? ማማኸ መን እያ ሽማ? ማርታ። ማርታ መን ትበሃል? ማርታ ዳንኤል። ኣዋይ፣ ኣባሓጎኻ ትፈትዎ ኢኻ፣ ሓቀይ? ትስዕሞ ዶ? ክንደይ ደኣ ትነፍዕ ኢኻ? ከመይ ጌርካ እዚ ግጥሚ መን ጽሒፉልካ? መምህረይ እያ እዚ ኩሉ ተምጻል። መምህር እያ እዚ ኩሉ ተብሎ። እስኻ ኸኣ ተጽንዖ ሓቀይ? ምስ ዓበኻ ንፉዕ ኣርቲስት ክትከውን ኢኻ ሓቀይ? እወ፣ ናቱ ተውህቦ ኣለዎ እንድዩ። እወ። ዝኾነ ዝተዛረብካዮ ካብ ብንእሽተይ ከሎስ ናይ ምቑላብ ተኽእሎ ኣለዎ። እወ። ዝኾነ ክራር ገለ ከምዚ ናይ ስነ ጥበብ ባህርስ ኣለዎ ኣብ ነብሱ። እወ። ኦርጋን ኢሉ ድኾነ መኽደን ድስቲ ከም ጃዝ ድራም ገለ። ገለ ከሉ ምሽ ከምኡ እዩ ክፃወት ድውዕል። እወ። እቲ ፀወትኡ ሲ ምስ ከምኡታት እምበር ከምዚ ከማን ደገ ውፅእ ኢልካ ዝኾነ ዘይኮነሲ ምስ ነገራት ኣተሓሒዙ ናይ ምፅዋት ባህሪ ኣለዎ። እዚ ናይ ግጥሚ ገለ ግን ኣይርድአንን ነይሩ፣ ከም ዘለዎስ ኣይፈልጥን እየ ነይረ። ትምህርቲ ምስ ከነ ግን በዚ ኣጋጣሚ ብፍሉይ ከመስግና ዝደሊ መምህሩ መምህር ንግስቲ፣ እቲ ናቱ ባይታ ኣንቢባቶ ግዲ ኮይና ዝሃበቶ ክቐልብ ምስ ረኣየቶ ግጥምታት ክትቦ ጀሚራ። ናይ ክላስ፣ ናይ ሓድሽ ዓመት፣ ናይ ናጽነት መደባት ክህልዎም ከሎ ብፍሉይ ትህቦ እሞ ከም ዝረኣኹሞ ከዓ ኣየሕፈራን። ጽቡቕ ስራሕ ኣላ። ብጣዕሚ ንፉዕ እምበር። ንስኻትኩም ከዓ ኣተባቢዕኩሞ ኢኹም። እወ፣ ሓቂ ዘረባ ኣቡ ኣነስ ከምዚ ብደይ ምሕሳውሲ ሓቂ ዘረባስ ናትና ምትብባዕ ብፍሉይ ኣለዎ። ከምዚኣ ተጌርካ ከምዚኣ ኣለሃካ፣ እዚኣ ተጽኒዕካ ከምዚኣ ክትብል ኢኻ። ንፉዕ ተምሃራይ ተኾንካ እስኻ ከም ክስቶ ትኸውን፣ ከምዚ ኣብነታት ነምጻሉ። ንፉዓት ሰባት፣ ብሉጻት ሰባት ናይ ዓድና ክትርኢ ከለኻ ከም ክስቶ ኢኻ ክትከውን ድሕር ኢልካዮ፣ እሱ ኸኣ ናይ ምትብባዕ ባህሪ የርኢ ማለት እዩ። ካብኡ ዝነቐለ ኮይኑ ይስማዓኒ። ብፍሉይ ግን እዚ ኢልናስ ድምሃርናዮ ነገር የብልናን። ኣብቲ መምህር ክትህቦ ከላ እቲ ዕዮ ገዛ ማስ እቲ ግጥሚ ድዩ እቲ ገለ ግን ማዕሪኡ ኢና ንሕና ኸኣ ንምሃር ማለት እዩ። ሕጂ ስነ ጥበብ ምስ ትምህርቲ ከመይ ብናትኪ ኣረኣእያ ስኒ ኣብ ደቅና ንኽሰርጽ እንታይ ኣረኣእያ ኣለኪ? ስነ ጥበብሲ ይሕግዝ ዶ ይጎድእ ኮይኑ ይስምዓኪ? ከመይ ኮይኑ ይስምዓኪ? እዋይ፣ ስነ ጥበብ ከም ዝተጠቀምካሉ እዩ። ከም በጋባብ ትምህርትኻ እንዳጽናዕካ በቲ ኸኣ ንስነ ጥበብ ተሒዝካዮ፣ ስነ ጥበብ ትምህርቲ እዩ ከማን። ንኣብነትሲ ካብዘን ከግጥመን ዝጸንሐ ግጥምታትሲ መስጊድ ሰሓባ፣ ማርያም ደዓሪት፣ ኣዱሊስ፣ ዙላ፣ እዚኢታትሲ ይመሃር ኣሎ ማለት እዩ። እዚኢታት እንድሕር ምስኡ ኣቢልዎስ ትምህርቲ እዩ። ስነ ጥበብ ከዓ ኩሉ ሙዚቃ እንድሕር ሒዝካ ካብኡ ትመሃር። ስነ ጥበብ ትምህርቲ እዩ። እንድሕር በጋባብ ሒዝካዮ፣ በጋባብ ተደይ ሒዝካዮ ከዓኒ የዕንወካ እዩ። ሕጂ ስነ ጥበብ በጋባብ ምሓዝ ጥራሕ እዩ ዝደሊ እምበር ምስ ትምህርቲ ዝጋጮ ነገር ኣይኮነን። ጥራሕ ነቲ ውላድካ ኣብ ምንታይ ባይታ ይነጥፍ መጽናዕቲ ምግባር፣ ምርኣዩ፣ እቲ ድደልዮ ነገር ከዓኒ እንዳተባባዕካ ክትስዕቦ ክትከታተሎ ምግባር ጥራሕ እዩ ዘድሊ። በዚ ኣጋጣሚ ቀዳማይ ነገር ከመስግኖም ደሊ ናይ ሎሚ ወለዲ፣ እቲ ጥበብ ሓደ ናቱ ዝኸኣለ ዓውዲ ምዃኑ ክንፈልጦ ክኢልና ኢና። ካልኣይ ነገር፣ ግደፍ፣ እስኻ እንድሕር ደራፋይ ኮንካ ኣብ ትምህርቲ ኣይትቐርብን ኢኻ። ድሕር እስኻ ከምዚ ኮንካ ኩሉ ክትስዕቦ ኣይትኽእልን ኢኻ። ህይወትካ ክባላሾ እዩ። ዘይኮንና ክንብል ዘለና ክራር ሒዙ ክሃርም እንድሕር ርኢናዮ፣ እታ ናይ ታኒካ ክራር ገዲፍና ጽብቕቲ ክራር ገዚእና ነምጽኣሉ። ተተባቢዑ እሱ ከዓኒ ጽቡቕ ገይሩ ክሃርማ እዩ፣ ሙዚቀኛ ክኸውን እዩ። ትምህርቱ ከዓኒ ምስኡ እንዳተኸታተልና ማለት እዩ። ድሕር ከምኡ ጌርና ኣተባቢዕናዮም ውላድናሲ ፍረ ጻዕማናስ ቀልጢፍና ኢና ከማን ንሓፍስ። ምኽንያቱ እምነት ወደይ ከምዚ ኢሉ ክገጥም ከሎስ ብኻልእ ነገር ዋላ ሓንቲ ዝኸሰብኮ ነገር የለን። ብሕልናይ ግን ማዕረ ክንደይ ዕግበት ይስምዓኒ ኣሎ። ዋላ ንዓይ ድዩ ዋላ ነቦኡስ ማዕረ ክንደይ ንዓግብ ኣለና። ሕጂስ ቅልጡፍ ዕግበት ኢኻ ትረከብ ካብ ውላድካ። ናጽነት፣ ናጽነት ጽብቕቲ ፍረ ደም ስዉኣት በጂኣ ሓሊፎም ጀጋኑ ሰማእታት ብርሃን ተወሊዑ ብኹሉ ኩርናዓት ሕሰም ተሰጊሩ ተቐንጢጡ ጸልማት። ህያብ ኢኺ ህያብ ምድረ ገነት ብደም ስዉኣትና ዝጠጥዐት። ተሃራፊት ስገም ከም ወይኒ ዘለላ ዘይትምኖ መቐረታ ከም ምዓር ወለላ ከም ሽምዓ መኺኾም ብርሃን ዝኸልዑልና ዓሚቕ እዩ ሰረቱ ታሪኽ ጅግንነትና። ሓወልቲ ተሃነጽ ይዘከር ጅግንነትኩም መብራህቲ ይወላዕ ይነበር ታሪኽኩም። መቐረት ኣለዋ እዛ ናጽነተይ ኣዝየ ዘፍቅራ ልክዕ ከም ነፍሰይ ኣብሊጸ ዝሪኣ ኣብ ህይወተይ እወ እዛ ናጽነተይ ክብረተይ እወ እዛ ናጽነተይ ክብረተይ። የቐንየለይ። ዓወት ንሓፋሽ። መጀመርታ በዓል ቤተይ ዘምህረት መብራህቱ፣ ቀጺለ ንደቀይ ብእምነት ያዕቆብ፣ ብፍሉይ ከመስግነን ዝደሊ ድማ ዋሕስ መዋእለ ህጻናት ማይ ተመናይ፣ መምህር ንግስቲ ምስ ኩለን መምሃራን፣ ዳይሬክተር ትዕበ፣ ካብኡ ቀጺለ ንኩሎም ስድራ ቤትና ብዘይ ኣፈላላይ፣ ኣመንቲ ምስልምና፣ ሓይልታት ምክልኻል ኤርትራ ንብምሉኡ ኣብ ኤርትራዊ ከኣ ኣብ ውሽጥን ኣብ ወጻእን ዝርከብ ከኣ ሰላም ክብል ይደሊ። እዛ ዳሰይ ትዕንበብ ኣላየ፣ እዛ ዳሰይ ትዕንበብ ኣላየ፣ ወይ ክማላኣላ። ትዕንበብ ኣላየ። እዛ ዳሰይ ትዕንበብ ኣላየ፣ እዛ ዳሰይ ትዕንበብ ኣላየ፣ ወይ ክማላኣላ። ትዕንበብ ኣላየ። እዛ ዳሰይ ትዕንበብ ኣላየ፣ ትዕንበብ ኣላየ፣ ወይ ክማላኣላ። ኣላየ። እሞ በዚ ዘቕረብናልኩም ስነ ጥበባዊ፣ ብፍሉይ ከኣኒ ንኣሽቱ ደቅና ኣብ ስነ ጥበብ ተዋፊሮም ጥራይ ደይኮነስኒ ነቲ ነጸብራቕ ናህና በዚ ኣጋጣሚ ዒድ ኣልኣድሓ ደንጸባረቑልና ብጣዕሚ እንዳመስገናዮም፣ ኩሎም ቆልዑ ከኣ በዚ ኣጋጣሚ እዚ ከምቲ ወለዲ ዝበልዎ ነዚ እዞም ደቅና ዝሓበርዎ ሓበሬታ ተኸቲሎም ኩሎም ደቅና ክዕንብቡልና ከምኡ ተስፋ እንዳገበርና ብዝገበርናልኩም ማለትሲ ትሕዝቶ ከኣ ተሓጒስኩም ንእሽተይ ቀሲንኩም ተፈሲህኩም ክኾኑ ተስፋ እንዳገበርና ርሑስ ኣውደ ኣመት ርሑስ ዒድ ኣልኣድሓ ቻው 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 እንዳበልና ንሰናበተኩም። ሃሎ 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 ቆልዑ ሃሎ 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 ቆልዑ ሃሎ። ሰላም ሰላም ሽዳ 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 ሰላም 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 ቆልዑ ሰላም። ፓፓየ ይፈትወኩም ካብ ልበየ። ሃሎ፣ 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 ቆልዑ፣ ሃሎ፣ ሃሎ።